أزو سلام تنابتحكم زخوركم تعزبتي كما يتعلن لهم ربع 17 ميازة قطر استدلوا زينا ومستندوا حزنا لكم قريبنا لنا نمكت لكم بخبر زقدم إرمياس قبرلو عليه بقدام النت أرستاتو أب زوبا عن سبا منقصي أتوتاونة معباي أو تبوز الله مدب تقليتو بايتو زوبا سمينا وكيف بحري أبات وطيت أخيبون هزبا غريبو نبرتي كتما كرن تعنا وقصقاص وحسي وطن ممرح كم زحجزهم قليتهم أمريكان جابان نقداوي فللياتن مفتاح زعلم الزربا كيدن متنقطع بريزيدنت ترامب نتفتات كومبانيات مكسيكو بقالتات أليوو بحدقة بارزانو كاتدرال نوتردام داقم نمهناز نيا 100 مليون يورو مبزع تاتي أب زرزراتو أب زوبا عن سبا منقصي أتوتاونة معباي زدلي قربن ناي محرس دقافن مقوار أو تيوزر له مدب نحرستوتن أم محادرتن تقليتو بعصر شديشة ميازيا أب كاتما كرن أب استقابر ركب منقصي كما دوقعي زمن وماشني رحرشة مروز زري مدهانيت زراتن تريتن زد تقلل مخعبة أتوت نحرستوت بنتان بسمو كفليتن كم مقارح تداليو كم زلو بمحبار تعريف كراي تراكترون ناب 350 نقفا وريدو مهلو أبريو أتي محدران مقرحن قرب مخعبة أتوتن حرشة وأقلوتن حرستوت بزبل أرستي استوها بمقلتي نعلامان وزيتن نايت مدبن حرستوت أقدمهم قبرو زلوم مدلواتن دحر محفاظ مهرتي كغتلو زلوم أقواباتن زي تغلليو تساتفت بقديوم بسنكي واحدن زي معورين مقرحن تراكترات كاب محرس زوكور مريت حرشة كهلو أقدمك تصفوف مدلوات ككايد أتي مسارتها وقربات بغلطوف كغربلو زنصق مرهاني قدم ورحي حمله اب ايد حرستوت كم زبصح كجبر مدبات معك اب حمد الماين دما بزعله كدفالون زبلون كالوتن ريتوتاتن حتتاتنا قريبهم اما حدار زوب عن سبات علي محمود اب موداتا اتمدب بعد معنت نختكبر ودت حرستوتن مسحرشا طبو متسار زلوم تكالاتن مسارتاوي سلازخونه من محدار زوب عن سبا بعتوب كم سرحلو ارغاغيتو بايتو زوبا سمينا وقر بحري وصيت نايتي بحموش مغابي زكايدو مبل 15 مدب اخيبو ب 14 ميازيا ننبرت كتما باص اغريبو ابتي بمحدارات كبابيو سخايد ركبات بزعباتهم مزملكتهم اكل زتزتيلهم قطباوي محبراوي بهلاون بوليتيكاون غدات كمون محبراو اغلوتات تحت قرصي نطفتات معقاب حمد ماين كال حرشاو نطفتات زسلاسل زلو مدبات مسناي بدوهتاتو سفيح مبرهي توهيبو قسقاس تمرتين محيال كمون وصيتن تساتفون تمهارو كبن مبال سجمره نطفتات كم تزدل يسقم سلازيله سلساو زمدناتات ولدي تمهارو ممهران كدنفع كوم زسرتو كباب صريت اب محاستعنا حبرتسب لعل قدا سلازلو دما بزلعله كدفالو كم زغبا تزريبلو اب موداتات ساتفتي بايتو حتوتات حزبين مسمع نمفتحهم نزغبرو زلو صعري موغاس حزبي مزملكتهم اكلات حبريتا زلاوطلو مدرخ كسفح اب منابرو حزبي صقط زفتر زلو كبر واغا خلق الكتريستيكا اقالو وكوهابو زبلون كالوتن ريتوتات اقريبوم اب كتما كرن زتخايده بتعناوي مرمره استسنى غوسغواس وحسيوت ممرح زحجز مخانو نبرت قليتهم وكيل ارنا تسفا ميكيل غبريس نزدالو صبصاب اماني لالازر كقربوي علماوي معلتي طعنا مخنيات بمقبار كاب 10 تكسب 13 ميازيا اب غودنا كتما كرن استغبره بغوسغواس استسنى نص مرمراتات حكمنا كنتات طعناخا بمفلات وحسيوت كتمرح زحجز سلازخونه قصالنت كهلو نبرتي صويعم اتي ادماساوي شفنت عنا نزخونه سب اب زخونه بوتا بزبل تيما بموهاد جنفر منستر طعنان ممحدار كتما كرنن استودبن غيزاوي ممرمر بوتا بمدلاو استخايدن مدب بقندو اب حمامات شكوريا صوت دم عينن سنن زتكوري نيروم كنتات طعناخ مفلات اتي زعبيت صغاي زولو اتوم نبرتي اتمدب كنتاتهم كفلطون قصال مكتال كغبرون زتبابع منبارو ابريهم زيت فلط حمام كله كاخيلي تشيك اب غيركا خات يكون تاعنا فريدكا حمامكا مستفلتكا فوسخا فريدكا مالتي امزي صبغي نغاريو نتهزبي افلطو زي بلون كفلت خيلت تعنو زي فلت حزبي اب كندي بتيرغا طرح ايميل كامراي كم زاغاطام خا صبغي حزبي زي فلت حمامات كفلت كالي بالاي حمام كفلتكا اتي كتوغدو تقل توغدو
نفسها فليت كون نفسها تقاطر مالتي حميمك حكمنا تخناخنك طعنا زبل جرحنا طعم صبو رهيبنا يوم مخنياتو زي ገንዘብ ከፊልካ አይኮነን ብጥሩሑ መንግስቲ ብናጻ ይሕክም ስለዘሎ ብጣዕሚ ኣነ ጽቡቕ ረኺበየ ማለት እዩ እናና ኻል ለኹሉ ዝስራዕ ስለዝኾነ እሞ ነዚ ህያብ እዚ ብዙሕ ወጻኢታት ገይሩ መንግስቲ ከምዛ ዓይነት ዕድመ ክገብረልካ ከሎ ነብሰይ ዘይረኣየሉ መንገዲ ዳሞ እንታይ ኣሎ ብምባል የብ ዝቐሪበ ናይ ብሓቂ እዚ እሞ ልዕሊ ጥዕና ኣሎ ድዩ ብዓለም ስለዚ ብጣዕሚ ነዚ ክውድቡ ዝኽኣሉ ዕድመን ጥዕና ንሃቦም ጥራየነ ድብል ጎስጓስ ተኻይዱ በብዕለቱ በብኸባቢኡ ህዝቢ ኣፍልጡ ክዓቢ ናብ ሕክምና ገጹ ክመጽእ ነፍሱ ክፈልጥ ነዊሕ ተገስጊስሉ ካብዚ ተበጊስካ ትምዋሃድ ዝፈጠሮ ንሪኦ ዘለና እዩ ኩሉ ሰብ ምርመራ ኣሎ እዚ ካብዚ እንታይ ኢኻ ትምሃር ኩሉ ሰብ ድሕሪ ሕጂ ኣብ ዝኾነ ቦታ ኣብ ዝኾነ ናይ ጥዕና ቦታ ዘለዎ ኣብኡ ክምርመር ከም ዝኽእል ተዳልዩሉ ከም ዘሎ ፈልጥ ሕጂ ድሕሪ ሕጂ ካብዚኣ ትግበር ዘላ መበገሲት ኮይና ሰብ ነፍሱ ክፍትሽ ዓብዪ መልእኽቲ ተመሓላሊፉ ዘሎ ተሳትፎ ህዝቢ ልዕሊ ትፅቢቶም ምንባሩ ዝገለጸ ኣብ ዞባ ዓንሰባ ሓላፊ ምክትታል ዘይተመሓላለፍቲ ሕማማት መንእሰይ ሚካኤል ተኽላይ እቲ መስርሕ ብልዑል ተሳታፍነት ምምሕዳራት ከባብን ህዝብን ከም ዝተዓመ ብምግላጽ ንዝያዳ ዕዮ ዘተባብዕ ተመክሮ ተቐሲሙ ከም ዘሎ ኣብሪሁም ኣብቲ ናይ ዘይተመሓላለፍቲ ሕማማት ብፍላይ በዓል ሽኮርያ ጸቕደም ኣዝማ ከም በዓል ካንሰር መብዛሕትኡ ሰብ ኩነታቱ በዓሉ ናብ ሕክምና ክፈልጥ ኢሉ ሳይመጽን እዩ ብሰንኪ እዚ ኸ መብዛሕትኦም ሽኮርያ ዝሓሙ ጸቕደም ዝሓሙ ተሪና ኣብቲ ዝለዓለ ደረጃ እቲ ዝበኣሰ ደረጃ ምስ በጽሐ ሽዑም ናብቲ ሕክምና ዝመፁ ማለት እዩ እዚ ኸ ካልእ ሳዕቤናት ካልእ ሓልክታት ምሰማዕ በሉ ናይ ዓይኒ ጸገም ሰማዕ በሉ ናይ ኩሊ ጸገም ሰማዕ በሉ ካልእ ጸገማት ምሰማዕ በሉ እቲ ምልክታት ኣዝዩ ምስ ተረኣዩ ኣብቲ ሕክምና ዝመፁ ስለዚ ከምዚ ዓይነት መደብ ኣቐዲምካ ተራ ነቲ ህዝቢ ጎስጊስካ ባዕሉ ኩነታቱ ከም ዝፈልጥ ጌርካ ጌና ጸቕደም ከጀመሮም ሽኮርያ ከጀመሮም ኣቐዲሞም ናብ ሕክምና ምምጻእ ኩነታቶም ክፈልጡ ክእሉ ድሕሪኡ ክገብርዎ ዝግባእ ክትትልካ ክገብርዎ ክእሉ ማለት እዩ እቲ ባይታ ክትሪኦ ከለካ ካብ ትፅቢትና ንላዕሊ እዩ ንሕና ኣብቲ ከባቢታት ጌና እቲ ህዝቢ ክንጎስግሶ ከለና እቲ ድሌቱ ይረአየካ እዩ እቲ ክረኽቦ ዝደሊ ኣገልግሎት ይነግረካ እዩ ብልክዕ ካብ ህዝቢ ከምዚ ዓይነት ብዙሕ ህዝቢ ክመጽእ ከሎ ይረአየካ እዩ እቲ ሰብሲ ኩነታቱ ክፈልጥ ይደሊ እዩ እቲ ቀረባት ኣገልግሎት ከምዚ ዓይነት ስፍሓ ዘሎ ኣገልግሎት ረኺቡ ኣብቲ ቅነ መዓልታዊ ኣስታት 700 ልዕሊ 40 ዓመት ዝዕድሚኦም ዜጋታት ናይ ሽኮርያን ጸቕጢ ደምን ልዕሊ 800 ተምሃሮ ድማ ናይ ዓይንን ስንን ብሓፈሻ ድማ ልዕሊ 5500 ዜጋታት ምርመራታት ከም ዝገበሩን ኩነታት ጥዕንኦም ክፈልጡ ከም ዝኽኣሉን መንእሰይ ሚካኤል ብተወሳኺ ገሊጹ ካብ ሆስፒታል ከረን ነርስ ወልደ ሚካኤል ተኽላይ ብጊድኡ እቲ ዝተገብረ ነፃ ምርመራታት ህዝቢ ኣብ ሕማማት ዘለዎ ርድኢት እናዕበየ ይመጽእ ከም ዘሎ ዘነጽር ምዃኑ ብምጥቃስ ሕማምካ ምፍላጥ ፈውስኻ ምፍላጥ ስለ ዝኾነ ዜጋታት ቀጻሊ ኩነታት ጥዕንኦም ክፈልጡ ኣዘኻኺሮም ኣብዚ እንታይ ንኽምዕዝ ዝኽእል ሆስፒታል ኮይዱስ ኩነታቱ ብእዋኑ ክፈልጥ ኣገዳሲ ምዃኑ ካብዚ ዝገይርና ዘለና ገምጋም ጌርና ኣለና ማለት እዩ ስለዚ ሓደሽስ ኣለዉ ቅድሚ ሕጂ ኩነታቶም ዘይፈልጡ ዝሓበርናዮም ንሆስፒታል ከይዶም ካተሉ ከም ዝግብኦም ዝሓበርናዮም ኣሎ ማለት እዩ ብመሰረት ዝተዋህቦም ከዓኒ መድሃኒቶም ግቡእ እናወሰዱ ከዓኒ ካብ ክመጽእ ዝኽእል ሳዕቤናት እናተኸላኸሉ ይኸዱ ኣለዎ ማለት እዩ እቲ ጎስጓስ ከምዚ ሕጂ ክግበር ዘሎ ክቕጽል ኣለዎ ማለት እዩ ብማስ ሜድያ ይኹን ብዝተፈላለዩ ኣጋጣሚታት እቲ ናይ ዘይተመሓላለፍቲ ሕማማት እንታይ እዩ ጠንቂ እንታይ እዩ እንታይ ይመስል ኢልካሲ እቲ ጎስጓስ ክቕጽል ክኽእል ኣለዎ ማለት እዩ ሽዑ እቲ ንቕሓት ናይቲ ህዝቢ እንተደኣኒ ወሲኹ እቲ ሰብ ባዕሉ ናብቲ ሕክምና መጺኡ ዘድሊ ምርመራታት ዘድሊ ምክታተል ክገብር ይኽእል ማለት እዩ ኣብ ንዞባ ሓጋዝ ሓደስቲ ዝተመርፁ ኣማሕደርቲ ከባቢታትን ኣካየድቲ ስራሕን ከምኡውን ጸሓፍቲ ተሓዝቲ ሕሳብን ንብረትን ዝርከቦም ኣብ ስርሖም ዝሕግዞም ስልጠና ተዋሂቡ እቲ ብሓለፍቲ ክፍልታት ምምሕዳር ዞባ ዓንሰባ ዝተዋሃበ ስልጠና ኣብ ምውጣጥን ኣፈጻጽማን መደባት ኣፈታታሓ ሽግራታት ዓቐባ ንብረት ምቁፅጻር ኣታውን ወጻኢታትን ዘተኮረ ምንባሩ ወኪል ኤረና ሓቢሩ
ኣብትልጠና ቁጥሪ ነባሪ ብግቡእ ክፍለጥ ኣተሓዛ መዛግብ ጽፉፍ ክኸውን ህላው ጽፉፍ ስርዓት ሓበሬታ ክረጋገጽን ኣማሕደርቲ ከባቢታት ብግቡእ ክሰርሑልን ኣገዳስነቱ ዕዙዝ ምዃኑ ተሓቢሩ ብዘይካዚ መደባት ምዕቃብ ማይን ሓመድን ንጥፈታት ምግራብ ኣብ ጎቦታት ምሕደራ መሬት ምክልኻል ዲጋታትን ራሄታትን ካብ ድበት ኣብ ዝብሉ ዛዕባታት ሰፊሕ መብሪ ተዋሂቡ ሰልጠንቲ ብወገኖም ብሓድሽ ኣወዳድባን ምሕደራ ኣዕጋብ ስራሕ ንኽዓሙ ምትሕባር ነበርትን ኣብቲ ንኡስ ዞባ ዝርከባ ትካላትን ከይፍለዮም ኣዘኻኺሮም ኣብ ንኡስ ዞባ ናቕፋ ወለንታዊ ልግስደም ንምትባዕ ክካየድ ዝጸንሐ ጎስጓታት ጽቡቕ ውፅኢት ከም እተረኽቦ ኣመሓዳሪ ናይቲ ንኡስ ዞባ ኣቶ ያዕቆብ ኢድሪስ ምስ ዓበይቲ ዓድን መራሕቲ ሃይማኖትን ኣብ ዝገበሮ ርክብ ገሊጹ ኣብቲ ኣኼባ ንኣገዳስነት ምልጋስ ደም ዝምልከት መብርሂ ክወሃብ እንከሎ ደም ዝትካእ ብምዃኑ ኣብ ጥዕና ናይቲ ዝለግስ ሰብ ዘምጽኦ ኣሉታዊ ሳዕቤን ከም ዘይብሉን ተሓቢሩ ካብ ሆስፒታል ናቕፋ ኣቶ ምሕረት ኣብ ዘወደ ድማ ተለጊሱ ጸንሐ ደም ህይወት ውጹዓት ዜጋታት ኣብ ምድሓን ልዑል ኣበርክቶ ስለ ዘለዎ ተሳታፍነት ህዝቢ ኣብ ልግሲ ደም ብሓፈሻ ወለንታዊ ልግሲ ደም ድማ ብፍላይ ክብክብል ተላብዩ ተሳተፍቲ ድማ ሳላ ዝተኻየደ ጎስጓሳት ኣበርክቶ ልግሲ ደም ክግንዘቡ ከም ዝኽኣሉ ድሕሪ ምሕባር ተልእኾን ዕላማታትን ሃገራዊ ማሕበር ወለንታውያን ለገስቲ ደምን ሃገራዊ ባንክ ደምን ንምዕዋት ካብኣቶም ዝሕተት ንምምላእ ድልዋት ምዃኖም ኣረጋጊጾም ዝስዕብ ዜና ወፃኢ ሃገራት እዩ ኣሜሪካን ጃፓንን ነቲ ንኽልቴን ሃገራት ኣስሓቡ ዝጸንሐ ንግዳዊ ፍልሊ መፍትሒ ንምርካብ ዝዓለመ ናይ ፈለማ ዘተ ብ15-16 ሚያዝያ ኣብ ከተማ ዋሽንግተን ኣካይደን ኣብቲ ዝርብ ሰመዚ ክልቴን ሃገራት ኣብ መንጎ ሃገራቶም ብዛዕባ ዝካየድ ንግዳዊ ኣቑሑ ሕርሻዊ ፍርያት ሕርሻ መካይንን ኣገልግሎታትን ኣልዒሎም ከም እተመያጠጡ ተሓቢሩ ኣብ ወርሒ መጋቢት 2018 ምምሕዳር ፕሬዚደንት ትራምፕ ኣብ ልዕሊ እታዊ ሓፂን ኣሉሚንየምን ወሰኺ ቀረፅ ምውሳኑ ዝፍለጥ ኮይኑ ኣብ ልዕሊ ካልኦት ተመሳሰልቲ ፍርያት ሓፂን ናብ ኣሜሪካ ዝለእኻ ሃገራት ግና ሕድገት ከም ዝገበረ ይዝከር ጃፓን ቦገና ከም መልሰ ግብሪ ኣብ ልዕሊ ኣስታት $400 ሚልዮን ዝግመት እታው ፍርያት ኣሜሪካ ወሰኺ ቀረፅ ክትገብር ከም ዝኾነት ኣሚታ ጸኒሓ እንተኾነ ግን ምምሕዳር ፕሬዚደንት ትራምፕ ካብ ንግዳዊ ውድብ ሽርክነት ስግር ፓሲፊክ ኣብ 2017 ድሕሪ ምስሓቡ ንግዳዊ ዝርርብ ክልቲአን ሃገራት ደስ ኪሉ ምጽንሑ ይግለጽ ኣብዚ ዝርርብ ጃፓን ዝያዳ ተኮሮ ኣብቲ ወሰኺ ቀረፅ እታው ተነቢሮ ዘሎ ኣቑሑ ክኸውን እኳ እንተፀውዐት ኣሜሪካ ግን ንጉዳያት ሕጋጋት ባጤራ ወሲኻ 22 ነጥብታት ምቕራባ እዩ ዝሕበር በዚ ድማ እቲ ንግዳዊ ዝርርብ ዝጭበጥ ፍረ ከም ዘይተረኽቦ ተገሊጹ ፕሬዚደንት ኣሜሪካ ዶናልድ ትራምፕ ዋሕዚ ስደተኛታት ንምግታእ ምስ ሜክሲኮ ዘራኽብ ቀንዲ መስመር ክዓጽዎ ምዃኑ ክህቦ ዝጸንሐ መጠንቀቕታ ተልእኾ ግብራውነቱ ንዓዝብ ብምምፁ ካብ ሳዕቤናቱ ዝሰግኣ ኩባንያታት ሜክሲኮ መጠን ናብ ኣሜሪካ ዝገብርኦ ሰደድ ከም ዘዛየዶ ተገሊጹ በዚ ድማ እቲ ብደቡባዊ ዶባ ዝጽዋዕ ንኽልቴን ሃገራት ዘራኽብ ቀንዲ መስመር ጻዕቂ ዋሕዚ ተሽከርከርቲ ኣጋጢሞ ከም ዘሎ ተሓቢሩ ሜክሲኮ ንዋሕዚ ስደተኛታት ዘይሕጋዊ ንግዲ ኣጸፋርስን ኣብ ምግታእ ይኹን ንግዳዊ ዘይምዕሩነት ንምምትዕራይ ስጉምቲ ከም ዘይወሰደት ዝኸሰ ፕሬዚደንት ትራምፕ ሃገሩ ምስ ሜክሲኮ ንዘራኸባ ዶባት ክትዓጽዎ ምዃናዮ ከጠንቅቕ ጸኒሑ ፕሬዚደንት ትራምፕ ነቲ ስጉምቲ ከም ዘይወስድ እኳ እንተተገልጸ ኣብ ዶባት ክልቴን ሃገራት ዝካየድ ተፍትሽን ናይ ጉምሩክ ምቁጻርን ግና ተሪሩ ብምህላው ንግዳዊ ምንቅስቓስ ካብ ናብ ዶባት ክልቴን ሃገራት ብኣሉታ ተጸልዩ ከም ዘሎ ዝግለጽ ኣብ ዝሓለፈ ዓመት ጥራይ ልዕሊ $611 ቢልዮን ንግዳዊ ልውውጥ ከም ዝተኻየደሉ ዝግለጽ ንኣሜሪካን ሜክሲኮን ዘራኽብ መስመራት መጓዓዝያ ምድሪ ሓደ ካብ ቀንዲ መትንታት ኣህጉራዊ ቁጠባዊ ምንቅስቓስ ምዃኑ ይሕበር ب15 ሚያዝያ በሓደጋ ባርዕ ገዚፍ ክፋሉ ዝተሃሙኸ ካብ ቀንዲ መለለይ ኣርማታት ፈረንሳን ፓሪስን ዝኾነ ካቴድራል ሞተርዳም ዳግማይ ንምህናጽ ሓያሎ ሰብ ጸጋን ኩባንያታትን ናይ 100 ሚልዮን ዩሮ ሓገዝ ከበርክቱ ከም እተመባጽዑ ተገሊጹ ድሮ 600 ሚልዮን ዩሮ መብጻዕቲ ኣትዩ ከም ዘሎ ሓያሎ ኪላታት ዳግመ ህደሳ ጥንታውያን ቦታታት ቅርስታትን ድማ ኣብቲ መስርሕ ኣበርክቶ ክገብሩ ድልውነቶም ከም ዘረጋገጹ ይንገዋሕ ኣሎ ሩስያን ብሪጣንያን ዝርከበን ሓያሎ ሃገራት ድማ ኣብ ዳግመ ህንጸት ናይ ታሪኻዊ ሃይማኖታዊ ህንጻ ዝዋፈሩ ኪላታት ንምልኣኽ ዘለወን ድልውነት ገሊጸን ኣለዋ ፕሬዚደንት ኢማኑኤል ማክሮን በወገኑ እቲ ታሪኻዊ ህንጻ ኣብ ውሽጢ 5 ዓመታት ዳግም ብዝበለጸን ዝማዕረገን ክህነጽ ምዃኑ ተመባጺዑ ኣሎ ጠንቂ ናይቲ ባርዕ ዛጊት እኳ እንተዘይተነጸረ ብዝተኻየደ ኣፈናዊ ምርመራታት ደይመደ ኢልካ ዝተኻየደ ከም ዝኾነ ምምሕዳር ከተማ ፓሪስ ሓቢሩ እንተኾነ ግን እቲ ህንጻ ኣብ ጽገና ከም ዝነበረ ተገሊጹ ኣሎ ሰፊሕ ክፋል ናይዚ 850 ዓመት ዝዕድሚውን ኣብ መዝገብ ዓለማዊ ውርሻ ዩኔስኮ ሰፈረን ታሪኻዊ ህንጻ ከምኡውን ኣብ ውሽጡ ዝነበረ ገለ ኣገደስቲ ቅርስታትን ስእልታትን ከም እተሃመኸ እዩ ዝግለጽ ዘሎ እዚ ኣብ ከተማ ፓሪስ ዝርከብ ብርቂ ታሪኻዊ ሃይማኖታዊ ህንጻ ዓመታዊ ኣስታት 13 ሚልዮን በጻሕቲ ብምንጋድ ካብ ቀንዲ ምንጭታት ኣታዊ ፈረንሳ ከም ዝኾነ ጸብጻባት ይጠቕሱ
መንግስት ሩሲያ ብስለያዊ ንጥፈታት ዝኸሶ ኖርዌጃዊ አባል ፖሊስ ላዕለዋይ ቤት ፍርዲ ናይቲ ሃገር 14 ዓመታት ጽኑዕ ማእሰርቲ በይንዎ እዚ ወዲ 63 ዓመት ኖርዌጃዊ ኣብ 2017 ብሰመፅ ጸጥታ ሩሲያ ከም ተቀየደ ዝሓበሩ ጸብጻባት አባል ሓለዋ ዶባት ኮይኑ ኣብ ዘገልግለሉ ዝነበረ እዋን ኣብ ልዕሊ ሳማሪን ሓይሊ ባሕሪ ሩሲያ ፈጺሞ ብዝተባሃለ ስለያዊ ተግባራት ኣብ ትሕቲ ቀይዲ ኣትያቶ ምጽናሕ ጸብጻባት ይጠቕሱ ንሱ ብዛዕባ እቲ ዝቐረበሉ ክሲ ኣፍልጦ ከም ዘይብሉ ምግላጽ ናሃርቷት ጸጥታ ኖርዌይ ከም ፖስተኛ ኮይኑ ሰሪሑ ምንባሩ ግን ተኣሚኑ እዩ ነቲ ኖርዌጃዊ ምስጢራዊ ሰነዳት ሓይሊ ባሕሪ ሩሲያ ከም ዘረከበ ዝተኣመነ አባል ጸጥታ ሩሲያ ኣብ ትሕቲ ቀይዲ ከም ዝርከብ ሰመዚ ጸጥታ ሩሲያ ገሊጾም ኣለዉ አባል ኪዳን ሰሜን አትላንቲክ ማለት ኔቶ ዝኾነት ኖርዌይ ብባሕሪ አርክቲክ ምስ ሩሲያ እትዳውብ ኮይና ምስ ሩሲያ ተቃድያ ከም ዘይትፈልጥ እዩ ዝግለጽ እንተኾነ ግን መንግስቲ ሩሲያ ነቲ ክሱስ ሕድገት ክገብር ብኖርዌይ ዝካየድ ዲፕሎማሲያዊ ጻዕሪ ክዕወት ዘሎ ተኽእሎ ኣዝዩ ትሑት ምዃኑ ተንተንቲ ይሕብሩ ኤውሮፓ ሕብረት ንሕጋጋት ናይቲ ሕብረት ንዝጣሓሱ ውልቀ ሰባት ፖለቲከኛታት ኩባንያታትን ካልኦትን ንዘቃልዑ ዜጋታት አባል ሃገራት ውሕስነት ዝህብ ናይ ድሕነትን ዕቃብን ሕጊ ኣውፅኡ በቲ ብ16 ሚያዝያ ባይቶ ናይቲ ሕብረት ተቐባልነት ዝረኸበ ሕጊ ብተወሳኺ ጥሕሰት ሕግን ሸፈጥን ዘቃልዑ ዜጋታት ዘለዎም ሓበሬታ ብውሑስ ኣገባብ ናብ ዝምልከቶም ኣካላት ዘቕርብሉ መስመሩን ኣቂሙ ኣሎ ብዘይካዚ እቲ ሓድሽ ሕጊ ዝኾነ ዝተቃልዐ ሓበሬታ ባህርታት ጸጥታ ስጉምቲ ምዘይውሰደሉ ወይ እውን ተቐባልነት ምዘይረክብ ነቲ ከም ዝተፈጸመ ዝፈልጥዎ ሸፈጥ ናብ ማዕከናት ዜና ከቕርቦን ህዝቢ ከም ዝፈልጦ ክገብሩን ሙሉእ መሰል ዝህብ እዩ بمسرة حدش حقي بملؤن أبال هجرات ندحنة مسألة أغربتي حبرتها كحلوة زجديو أقدمه أبال هجرات نايت حبرت وشتاو حجاجات أب مرجز دحنة نايتهم أغربت حبرتها يتكما بمبارن زيجاتات أب العليم كمت كاب زخل هاسيا يكون حجاوي تحتاتنا بمفرح زفلتوا حبرتها ناب سمت أتا كاب مقرب كقط أبو مصلحميو زجلات سلام كبرات تعذبتنا كم يصلحكم على توزينا سبورت النهار كانت اتلتيكس إيرترا كاب 16 كسب 10 ميازيا 2019 اب معرب افريقاوي هاجر كوت ديفوار كتما ابيجان ابز انقد ناي منسيات شامبيونا تساتف علام ابز بتكات اتلتات لعل تودرنت هاجرات كرايلو تصبيس غبرلو ناي منسيات تعدمن كالعدم 16 عامه او هاجرا وددر بحلاف كوميتي زباو ركبات فدريشن اتلتيكس إيرترا اتو سامسوم هايلت مرح هاجراويت كانت اتلتيكس إيرترا ابني ماكلاي نويح متر حقات وددر باسلطان ميكيل ابرها زليو سلسته دقنستي زركبهم شوعات اتلتات حزيا وددرات تسلاسل بز مسرت اتلت ابيليمان ابني 3000 متر ستيبل تشيز أتلت بينام تسفالم أبناء 400 متر أتلت سمر مدهاني أبناء 800 متر أتلتات فيوري جبري وتن سمهر تخستن أبناء شحن 500 أتلت راهيل دانيل أبناء 3000 متر كمون أتلت بركة ميكائيل أبو ددر 10000 متر مالها هجرات كان تلبسهم كودا درهم خانم تفلت لهم برات تعذبتنا نلوم علت زترالو زينا سبورت أبزي تزازيم لهم